ሰላም ንዓኻትኩም ይኹን መበል 11 ክፋልና ሎም ንርኢ ክንፀውም ከለና ወይ ክንፀሊ ከለና መንፈሳዊ ቅንኣት ይሓድረና ድብል ክንርኢና መበገሲና መዝሙር 63 ከምኡ በይ ከምዚ ይብል ካብ ፍቕዲ ሓደ ወኣምላኽ ንስኻ ኣምላኸ ኢኻ ኣንጊ ሄደልየካ ኣለኹ ኣነ ናትካ ፅምኢ ኣሎኒ ከምቲ ደረቕ ንቑፅን ማይ ከምቲ ደረቕ ንቑፅን ምድረ ማይ ዝፀምእ ኣነ ንዓኻ ሃረር ብል ኣለኹ ኣብ መቕደስካ ሓይልኻን ክብርኻን ክርኢ ሃረር ብል ኣለኹ ምሕረት ካብ ሂወት ይበልፅ እሞ ከመስግነካ ብሂወተይ ክሳዕ ምሸት ከመስግነካ እየ እዚ ቃል እዚ እግዚኣብሔር መስገን መዝሙረ ዳዊት 63 ካብ 1 ስጋዕ 3 እየ ዝዛረብ ዘለኹ ዘማራይ ዳዊት እንታይ ይብል ኣሎ ከምቲ ኢሉ እግዚኣብሔር ዝተመስገነ ዝደረቐ ወይ ፀምዐ ምድረ በዳ ማይ ዘድልዮ ፀምዐን ከምኡ ከዓ ኣለ ንዓኸ ሃረር ብል ኣለኹ እቐና ኣለኹ እናፍቐድካ ኣሎ ክብል ከሎ ንርኢ እዚ ሓድሽ ትርጉም እዩ ክንፀውም ከለና ወይ ክንፅሊ ከለና ኣብ ሂወትና ዝኸውን ነገር ብፍላይ ከዓ ፀይም ናብ ቅድሚ ኣምላክ ክንፅሊ ከለና መንፈሳዊ ቅንኣት ይሓድረና መንፈሳዊ ድሌት ይሓድረና መንፈሳዊ ባህግታት ይሓድረና መንፈሳዊ ሸውሃትና ክፉት ይኸውን መንፈሳዊ ፅምኣት ይሓድረና እዚ ማለት ቀዳማይ እዋት ይኮል ቀዳማይ ቆሮንጦስ 10 ምዕራፍ ቅድ ሓደ ሃዋርያ ጳውሎስ ዛረብ ከሉ ብዛዕ ደቂ እስራኤልታ ኢሉ ቅንኢ ኣለዎም ብደይ ፍልጠት ዳእ ኮይኑ እምበር ቅንኣት ኣለዎም እንዳበለ ዝዛረብ እንታይ ማለት እዩ ቅንኣት መፅሓፍ ክዛረብ ከሉ እግዚኣብሄር ሓደ ግዜ ሚዳናውያን ኣብ ዝገዝእዎም ንእስራኤል ከምዚ ኢሉ ፊንሃስ ንዓይ ቀኒኢ እሞ ብሂወት ክነብር ኢሉ ንኣምላኽ ምቕናዕ እዚ ማለት ብዛዕባ ቃል ኣምላኽ ብዛዕባ ወንጌል ኣምላኽ ብዛዕባ ፍቕሪ ኣምላኽ ደለና ፅምዕን ደለና ፍቕሪ እናወሰኺ ይመፅእ መንፈሳዊ ድሌት ወይ ድማ ነቲ መንፈሳዊ ዓለም ነቲ መንፈሳዊ ድሌት ነቲ መንፈሳዊ ማተርያል ነቲ መንፈሳዊ ትሕዝቶ ነቲ መንፈሳዊ ዓለም ደለና ባህግን ድሌትን ቅንኣት እንዳወሰኺ ይመፅእ ምናልባት ቅድሚኡ ንስጋዊ ነገር ንስምዒታዊ ነገር ንዓለማውን ምድራውን ነገር ዝነበረና ባህግን ድሌትን ነፀብራቕ ነገር ጉያን ይውስኽ ተደኣ ነይሩ ክንፀውም ከለና ንምንታይ ከም ንፀውም ወይ ድማ ንምንታይ ምግቢ ተሓሲብና ኣለና ብ ቅድሚ ኣምላኽ ወዲቕና ኣለና ይርዳኣና ስለ ዘሎ መንፈሳዊ ድሌታትና እቲ መንፈሳዊ ሸውሃት እቲ ናይ መንፈሳዊ ፅምኣት መንፈሳዊ ቕናት እናተለዓዓለ ይመፅእ ሎም ምሸት ከምስ ትብል ሰብ ኣነ እንታይ ኮይነ ዓለማዊ ነገር ጥራይ የጥቃዓኒ ድሌተይ ዓለማዊ ነገር ምድራዊ ነገር ሰባዊ ነገር ወይ ድማ ናይ ዓለምን ካብ ዓለምን ዝኾነ ጥራይ ምነ ከምቶም ካልኦት ኣብ ጎረቤተይ ደለዉ ኣብ ቤተ ክርስትያን ዘለዉ ኣሕዋት መንፈሳዊ ነገር ዘይፀምዕ መንፈሳዊ ማተርያል መንፈሳዊ ትሕዝቶ መንፈሳዊ ዓለም ናይ ኣምላኽ ነገር እቲ ድሌተይ ጥርዙ ዘይበፅሐ እንታይ ኮይነ እየ ተዳ ኢልካ ስጋ እዩ ዝገዝእ ደሎ ክትፀውም ከለኻ ክትፅሊ ከለኻ ኣብ ቅድሚ ኣምላኽ ብፆም ክትወድቕ ከለኻ መንፈሳዊ ሸውሃትካ እንዳተኸፍተ ይመፅእ ትፀምእ ማለት እዩ እግዚኣብሔር ዝተመስገነ ይኹን መፅሓፍ ቅዱስ ማቴዎስ 5 ምዕራፍታይ ዝብል ፅድቂ ዝጠሚ ንፆም እንክፀግብዮም ብፅኣን እዩ ፅምኢ ደለዎ ሰብ መንፈሳዊ ፅምኢ ንቓል ኣምላኽ ክገብሮ ንመፅሓፍ ቅዱስ ክገብሮ መንፈስ ኣምላኽ እንተዛረቦ ክገብሮ ትንቢት ክደሊ ከሎ መፅሓፍ ቅዱስ ዝብሎ ነገር ክደሊ ከሎ ንኣምላኽ ከስምሮ ክደሊ ከሎ ብእምነት ክጓዓዝ ክደሊ ከሎ ናይ ኣምላኽ ሰባት ከቕነእዎ ከለዉ ናይ ኣምላኽ ሰባት ክደሊ ከሎ ሓደሓደ ገለገለ ሰብ ከምዚ ይብል ንሕና ንርእስና ክንመስል ኣለና ንኣምላኽ ክንመስል ኣለናን ናይ ኣምላኽ ሰባት ክንመስል የብልናን ወይ ኮፒ ክንቀድሕ የብልናን ወይ ስቕልና ነቢያት ነቢያት ትንቢት ትንቢት ክንብል የብልናን ክነግረካ ንምንታይ እዩ ሰብ ከምኡ ዝብል ተዳኢልካ መንፈሳዊ ሸውሃቱ ፅምኢ ስለ ዘለዎ ቅንኣ ስለ ዘለዎ እምበር ኪንኡ ፈሊጥካ ስኻ ይኮንካን ወይ ኪንኡ ሓሊፍካ ይኮንካን ወይ ኪንኡ ምርዳእ ሃድሊካ ኣይኮነን ኣባኻ ግን ድርቀት ስለ ዘሎ እቲ ናይ መጀመርያ መንፈሳዊ ሸውሃት ስለ ተፀቕጠን ተዓብሰን ከምኡ ዓይነት ድሌት የብልካን ሕጂ ናይ ኣምላኽ ሰብ ምድላይ ንቓል ኣምላኽ ምድላይ መንፈሳውነት ምድላይ ምልክት መንፈሳዊ ፅምኢ እዩ ካብዚ ምውፃእ ከዓ ምልክት መንፈሳዊ ድርቀት እዩ ክንፀውም ከለና መንፈሳዊ ሸውሃትና ሃረር ይብል ንፁም ብጎይታ ብኢየሱስ ክርስቶስ ሰላም ንዓኻትኩም ቅዱሳን ብሃዋርያ ንሽም ኢትዮጵያ ዝተፃሕፈት 23 ሓቅታት ንዕውት ፁምን ፀሎትን እትብል መፅሓፍ ኣብ ቀረባ እዋን ክዝርጋሕ ምዃና ንሕብር ነታ መፅሓፍ ንምርካብ ኣብ ቡክ ፍሮም ኬብሮን @gmail.com ወይ ድማ ኣብ ስክሪን ብተፃሒፉ ዘሎ ቴሌፎናት ክትጥቀሙ ትኽእሉ ንስኻትኩም ብሩኻት ኢኹም